زيناوي مسنادو نازفنو لساعات عقيلو كاب ستوديو جيناير تي في عزو السلام تنا تقبل زغبركم تعزبتنا كم يتمسيوم نيلوم سول سلس عدار ساعة شعات مش استرالو زيناتات حيزالكم قريبا لغو نمكتالكم بخبر زعد من مساهم صنح الميكال حركي فلما بكندنا توتاتو فيلم ابنو زوبا صنع فزل معزلو مرزري دنش ربع مرتي كحفوسو تثبيتي قبر أبي زوبا سمناو كه بحري ندريت سلام كبدين مكوتشار لعلاته كروت واهبو يسرح الله عماويل مدب وهللا نوس لقاحنا بمن نبابرم لوتي كمزم تو قريصوم أبزيناتات وصاي وكلتي تزارتي وقنات ليبيا ناي فلما مخان استقل سكت تاو ركب اوشتا هاقرهم يكايدو اللو أبي كتما فيينا أوستريا شبراو متقعتات كم تغير معكنا زينا قاليهن سرايتو فرنسا بزكارو سرعت بوحدو 5 شبران كم تقتلو تحبيب زرزر زينا أبينو زوبا صنعفه بابنتوان حارستوت زلمع زلو إلكتران بامبان استباله مرص زردن شروب حمرتي كحفوسو تثبيت كم زقبر تقليصوم بمسارة حاوريتاتهم أبنتوان حارستوت توم اتي مرص زردن شن حمامات تصاور نس لزلوون أب حتير جيزي سلزاتون بلجا كم زلو كفلة تغايلو لهم نساتهم بتوسخي بسبب مويا حرشا استوهابهم سلطنان زقبرلهم كتالن زصونحو مافلطو كب مبال بسنة فلطتاوا قباب كسرحو كم زحاقوزهم بمتقاس طلبات كبابيهم من كينيون مملا عبزكاير وصعري دقسم مويا حرشا كيف اليوم تمحصنهم كيلا لمعات جرادين ابتنو زوبا منسي زرسناي قبر اجابير بوغنو حرصوت بمويا وان استوهابهم مغرن ممرحن بقبو تختيلهم يتقبرو بمهلاوهم نصعروم زدارقتوت كم زحافسو قريصوم نوزوبا صنعفه نمفرد دنش مچو كم زخونه زحبره كيلا مكلخال بغولياتو نبر قبري ودما حرصوت معقوبي بالعاتن حماماتن زخونو اتكلتي كاب كبابي حرشاتاتهم مزوغدو مكيار ازرتي مززوترون تصاورن زلو مرز ازرتي مزطقومن ربحوتوت كم زرخبو ارقاقيصوم نابي كال زينام سنسقرم كملو مود وي بويلنا نصوع تلابع حمام بانجليزيا قانقوا هيباتايتس زبال نري صلام كبدي بوانو مزفله دما كفوس كم زخليهم موياوان طعنا زحبرم ابزوبا سيمناو كه بحري نز حمام زن مقصار يسرحلو وكيلرينا ابراهيم عمر نزدالو زيناو تصصاب دانيال غبر كوربوي ጨንፈር ሚኒስትር ጥዕና ዞባ ሰሜናዊ ቀይሕ ባሕሪ ብዘልማድ ወይቦ ተባሂሉ ዝጽዋዕ ንድሪ ጸላም ከብዲ ማለት ሄፓታይትስ ንምቁጽጻር ልዑል አተኩሮ ሂቡ ይሰርሕ ከም ዘሎ አፍሊጡ ኣብቲ ጨንፈር ሓላፊ ምቁጽጻር ኤችአይቪ ኤድስም ጾታዊ ርክብ ዝመሓላለፉ ሕማማትን አቶ ሮቤል አሮን የሪና ብዝሃቡ ሓበሬታ ልዕሊ 4 ዓይነት ነድሪ ጸላም ከብዲ እኳ እንተሎ ኣብ ሃገርና ግን ሄፓታይትስ ቢን ሲን ዝበሃሉ ጉኑናት ምዃኖም ብምጥቃስ تحمام بمنصر ناي من لبع بحرياتون ناي مكل خالق قباباتون مس HIV ايدس لعل تماساسالنت كم زلو قليصو زعما مزغالك كم HIV فنو تصاو بكويز محلال بلحت نغرات محلال كابدنا بشب يمحلالف قال زي بهلاوي مساعدات كم محبوما سن مصرا موقات زغبر نغرات بز نغر انت اسكاف زغبر كم HIV العلي كاب 5 سقع ميتي اتصفي ناي من اللبع ويد من ناي متحلاف تقول له هيباتايتس فيروس مالتي ኩነታት ትሕማምን ጠንቁን ንምልላይ ክሳብ 2018 ናብ ዝተፈላለዩ ኣካላት ሕብረተሰብ ሰፊሕ ዳህሳስ ከም ተኻየደ ዝሓበረ አቶ ሮቤል ብመሰረት ውፅኢት ናይቲ ዳህሳስ ነቲ ልዑል ናይ ምልባዕ ባህር ዘለዎ ሕማም ንምግታእ ካብ 2019 ልዑል ጠመተ ተዋሂቡ ክስራሕ ከም ተጀመረ ኣረዲኡ ሚኒስትሪ ጥዕና ምስ ኣካል መጽናዕቲ ኣብ HIV ወይ ድማ ዞም ጾታዊ ርክብ ዝመሓላለፉ ሕማማት መጽናዕቲ ካብ ዘካይደሉ ዝነበረ ምስኡ ድማ ጎኑ መጽናዕቲ የካይድ ነይሩ ዛዕባ ከፍቲና هيباتايتس بين سي እጂ እንተሪናዮ ዝመልከት እዚ ካብ ግዜ ናብ ግዜ ኣብ ነፍሱ ጽራት ዝተገበረ መጽናዕቲ ካላይ ድማ 2018 ዝተገበረ ሓድሽ መጽናዕቲ ራብ ገለፍተ ዓሳ ዝተገበረ መጽናዕቲ ካብቲ መጠነ መልከፍቲ ናይ HIV ኤድስ ብዝተዓጻጸፈ መልከፍቲ ናይ هيباتايتس ብፍላይ ድማ ቢ እናበዝሐ ኸይዱ ማለት እዩ ስለ ዝኾነ ድማ ሚኒስትሪ ጥዕና ብፍላይ ድማ 2018 أقالوا وهيبو كسر حلو جميل
متن ملكفت ندري سلام كبدي بدرجة هاجر بحفشا كل التميتاويت مخانو استقصاء توروبيل بزوبا درجة أبسميناون دوباون كيح بحري تجعتن 10 ميتاويت أبقففت عصاد ما 10 ميتاويت كم زبصح بمجلاس نقحات حبرة تسبب بقوانون نابرخا برؤس ممصو مهلا أخل قرب مدهانيتن معبول مسارحتاتن أب هوسبيتالات باصع جين دعنا فعبتن أم مقصارن مقتأنا يتحمام أبياس تواصو يقبر كمزلا أفليتو أب زوانان زوا دواقع عالم إزمايل سزي بفلا هيبتات جنيني يصير مالتي مستي كارات زوانات كنتنا تصارح لنا تلازم مني سرت عنا بفلا يدما كابل تشان 10 شعاتن مجمرتا عتيب بصراحة المجمر زوانا دما نقع فوق مالتي أتوروبيل موداتا أب كلن مأكلات عنا زنطف موياويان بزعبات حمام سلطاناتات كم زوصدو بصارحتات سلوط مرمرا دما كم توادد بمحبار قدات مدهانيت بموسات كفوسوس لزغولو نفس وكف زيغا كونتات تعنون مفلاتن مفتاشن حفشاو مرمرا كزوتر التحساسيبو أب ملا حورات منقسات أمريكا كاب زركب هاجران ودابيتات استوكلو 120 أبلات زتصادفو كلا يزور سلطنة كادر كاب 23 تكم تكساب حدار تخايلو كاب إمباسي أب واشنطن زبصحنا حبريتها بملكع تصبصاب تراليلو ليديا تغلى مريم كتوربع እዚ ምስ ሚኒስትሪ ዜና ብምትሕብባር ብማንዛዝ ዝተኻየደ ስልጠና ብድምር 19 ኣርእስታት ዝሓቆፈ ኮይኑ ላዕለዎት ሰበስልጣን መንግስትን ግንባርን ካብ ኣስመራ ሓለፍቲ ኤምባሲ ኤርትራ ብሕቡራት መንግስታት ኣሜሪካ ከምኡውን ኣብ ዝተፈላለየ ዓውደ ሞያ ዝነጥፉ ምሁራትን ክኢላታትን ዜጋታት ካብ ኣሜሪካ ዓዲ እንግሊዝን ሱዳንን ብዘቕረብዎ ኣስተምህሮታት ዝተሰነየ መንባሩ ካብ ዋሽንግተን ዲሲ ዝበፅሓና ሓበሬታ ኣብሪሆም ኣብዚ ስልጠና እዚ ኣብ ዕላማታትን መትከላትን ፖሊሲ ጉዳያት ወፃኢ ኤርትራ መስርሕ ህንፀት ሰላምን ምትሕግጋዝን ዞባ ቀርኒ ኣፍሪቃን ቀይሕ ባሕርን ህሉ ኩነታት ኣህጉራዊ ዝምድናታት ኤርትራ ከምኡውን ዝካየድ ዘሎ ሰፊሕ ዲፕሎማስያውን ፖለቲካውን ቃልሲ ዝምልከት ሰፊሕ ኣስተምህሮ ቀሪቦም ብዘይካዚ ኣብ ተራ ህንፀት ብቑዕ ሰብ ዝተመርኮሰ ስትራቴጂ ህንፀት ሃገርን ዕላማታት ምርግጋጽ ማሕበራዊ ፍትሕን ኣብ ሕርያን ነፃ መስመርን ዝምርኮስ ውሽጣዊ ውድባውን ፖለቲካውን ገስጋስን መጻኢ መደባትን ውዳቤታት ግንባር ኣብ መጻእን ኣብዚ ሕጂ ኣቲናዮ ዘለና ሳልሳይ መድረኽ ህንፀት ሃገር ዝጠልብ ቁርብነት ኩነተ ኣእምሮን ከምኡውን ምስፋሕ ድልድል ውዳበን ግብራዊ ሱታፌ ኣወፃእ ዝነብሩ ኤርትራውያን ኣብ ምህናፅ ቁጠባን ምስግጋር ሞያን ቴክኖሎጂን እውን ዝርዝራዊ ትምህርቲ ተዋሂቦም እዚ ከምዚ ኢሉ እንከሎ ምርግጋጽ ማሕበራዊ ፍትሒ እምነ ኩርናዕ ቁጠባዊ ዕላማታት ኤርትራ ከም ዝኾነን ነዛ ብከቢድ መስዋዕቲ ዝተረኸበት ሃገር ንኹሎም ዜጋታት ማዕረ ማሕበራውን ቁጠባውን ዕድላት እተውሕዝ ክትከውን ምእንቲ መንግስቲ ኤርትራ ዝኽተሎ ዘሎ መትከላትን ፖሊሲታትን ዘብርህ ከምኡውን ብወራርን እገዳታትን ዝስዓበ ሃስያን ዝተኸስረ ዕድላትን ዝፈጠሮ ብድሆታት ንምስጋር ተታሒዙ ዘሎ መደባት ዘነጽርን ተሳትፎ ኣወፃእ ዝነብሩ ኤርትራውያን ኣብ ወፍሪ ንምርግጋጽ ዝምልከትን ሰፊሕ መግለጺ ቀሪቦም ኣብ 1996 ዝተመስረተ መደብ ውህለላ ኑስ ልቓሕን መውል ዕላምኡ ዜጋታት መበገስ ረኺቦም መነባብሮም ንክመሓይሽ እዩ በዚ መሰረት ድማ ብዞባ ማእከል ዝርከቡ ተጠቀምቲ ብዝተረሓወሎም ዕድል ኣብ መነባብሮም ለውጢ ከም ዘምፅኦም ዝገልጹ ዘለዉ ንጸብጻብ ወኪል ሪና ዮናታን ዕብዮ ዳናይት ገብረ ህይወት ኣብ ዞባ ማእከል ዝርከቡ ዓማዊል መደብ ውህለላ ንኡስ ለቓሕን መውል በብእዋኑ ንዝረኽብዎ ለቓሕ ብዝግባእ ኣብ ጥቕሚ ስለ ዘውዓልዎ ኣብ መነባብሮኦም ዘተባብዑ ውፅኢት ከም ዘምፅኡ ገሊፆም እቶም ክሳብ 100,000 ኣፋ ዝበፅሕ ለቓሕ ወሲዶም ኣብ ንኡስ ንግዳዊ ንጥፈታትን ካልእን ዝተዋፈሩ ዓማዊል ዘካይድዎ ስራሓት ዋላ እኳ ብሰንኪ ኩነታት ለበዳ ኮሮና ቫይረስ እንተተፀልወ ብሓፈሻ ግን ደሓንገስጋስ የመዝግቡ ከም ዘለዉ ሓቢሮም መጀመርያ ብ10,000 ጀሚረ እንዳማዕበልኩ ስጋ 100,000 በፅሐ ማለት እዩ የበርትዓካ ሰስነካ እዩ ተሰርሕሲ የበርትዓካ 2016 ዝነበረ ጽቡቕ ስራሕ ነይሩ ወሲድና ተዓዊትናልና ሕጂ ምዝናይ ስራሕ ዘይምህላው ጥራሕ ዝናይ ዝሓለፈ ናይ ኮቪድ ናይ ገለምበር ኣብቲ ኣካፋፍላ ቁሩብ ናይ ልቓሕ ቁሩብ ግዜ ክወሃበና ከም ዘሎ ዕላማ መውል ዜጋታት መበገስ ረኺቦም ባዕሎም ዝውንንዎ መጠን ንኡስ ሕርሻዊ ንግዳውን ናይ ምስናዕ ንጥፈታትን ብምክያድ መነባብሮኦም ንምምሕያሽ ምዃኑ ዝገለጸ ግዝያዊ ኣካይዲ ስራሕ ማእከላይ ቤት ጽሕፈት ትካል ኣቶ ታፍላ ኣስመሮም ኣብ ዝሓለፈ 6 ኣዋርሕ ኣብ ኩለን ዞባታት ብዝርከቡ ወከልቱ 36.1 ሚልዮን ኣፋ ልቓሕ ከም ዝሃበ ገሊፆም
ኣቀዲሙ ብለቃሕ ተዓዲሉ ካብ ዝጸንሐ ገንዘብ እቲ 59.8 ሚልዮን ናቕፋ ከም እተመልሰ 245 ሚልዮን ናቕፋ ግና ምስ ተለቃሕቲ ከም ዘሎ ጠቂሱ ድማ ዓማዊል ብመሰረት ዝኣተዎ ውዕል ለቃሖም ብእዋኑ ምስ ዘይመልሱ ኣደዳ ወለድ ስለ ዝኾኑ ክጥንቀቁ ተላብዩ ኣብ 1996 ዝቆመ መደብ ውህለላን ንኡስ ለቃሕን መውል ኣብ ሃገርና ብዘይካ ኣብ ንኡሳን ዞባታት ሰልዓን ዳህላክን ኣብ ካልኦት ንኡሳን ዞባታት ዝርግሑ ከም ዘስፍሐ ዝጠቕሳቶ ታፍላ ኣብዚ ግዜ እዚ ኣብ መላእ ሃገር 739 ዓዳውያን ባንክታት ከም ዘለዎ አብሪሁ አብኑ ዞባ ባሮንቱ ነበርቲ ምምሕዳራት ከባቢ ኣሸትን ሶሶናን ከባቢኦም ካብ ፍግረ መሬት ብምክልኻል እቶታውነት ሕርሻ ንምኽባት ዝዓለመ ወፈራታት ምዕቃብ ሓመድን ማይን ኣሰላሲሎም እቲ ዕማም ብቐንዱ ኣብ ምድልዳል ናይ ሕርሻ መሬትን ምፍዋስ ማይ ኩዕታትን ዘተኮረ ኮይኑ ምጽጋም ብውሕጅ ዝተበላሸወ ናይ ሓመድ ጽርግያታት እውን ከም ዘጠቓልል ኪላ ሕርሻን መስኖን ኣቶ ኢብራሂም ዓሊ ገሊጹ በቲ ነበርቲ ክልቲኡ ምምሕዳራት ከባቢ ብውህደት ዝተሳትፎ መደብ 1250 ሜትሮ ዛላታት ብሓመድን እምንን ክስራሕ እንከሎ 12 ኪሎ ሜትር መስመር ባሮንቱ ኣሸት ድማ ከም ተጸገነ ወኪል ኤሪና ሓቢሩ ረብሓ ምዕቃብ ሓመድን ማይን ኣብ ዝሓለፈ ዓመታት ካብ ዘሰላስሎ ንጥፈታት ብግብሪ ከም ተማሃሩ ዝገለጹ ተሳተፍቲ ኣብ መጻውን ብዝለዓለ ወራድባ ከም ዝቕጽልዎ ኣረጋጊጾም ምስ ዜናው መሰናዶ ኤርቲቪ ከም ዘለኹም ክብራት ዓዘብቲ ድሕርዛ ሓጻር መሰጋገሪትና ሃገራዊ ዜናታት ሒዘኩም ለሰኩሜ ንምክትታልኩም ክትቆጽ ጸጊመ ብኽብሪ ዕድም كم يتنعكم كبرات عزبتي زيناتات النغطلي زينا وصاي وكلتي تصارتي وغنات ليبيا ناي فلما مخانو سجل سقطاوي ركبا وشتا هاغرون بمكياد اغديمو سبصح سمع مقراس توخسي اب سغبرلو مريات يزتو كم زلو تقاليهم زي كابت مالك التعدار جميرون ثلاثه معلتات زغصل زته سلام اسات 500 كيلومتر نشنخ دوباو معراب كاب كتما تريبولي اب تركب كتما قادامس هيكر كم زلو تحبيرون كتاو ركب لعلوت وكلتي تصارتي وغنات ليبيا دحرتي ب 23 ጥቅምቲ ዝተበጽሐ ስምዕ ዘላቂ ምቁራጽ ተኽሲዩ ዝስዕብ ዘሎ ኣብቲ ዘተላዕለወይቲ ተጸዋዒት ዋና ጸሓፊ ሕብራት ሃገራት ኣብ ጉዳይ ሊብያ ስቴፋኒ ዊልያምስ ትሳተፍ ምህላዋ ተገሊጹ እዚ ዘተዚ ኣካል ናይቲ ግጭት ሊብያ ሰላማዊ መፍትሒ ክረክብ ክካየድ ዝጸንሐ ተኸታታሊ ርክባት ምዃኑ ዝሕብሩ ጸብጻባት ዝመጽእ 9 ሕዳር ኣብ ቱኒዝያ ተመሳሳሊ ርክብ ክካየድ ቆጸራ ተታሒዙ ከም ዘሎ ይረዱ አዲሞም ወከልቲ ክልቲኦም ወገናት ኣብ ሞሮኮ ግብፅን ስዊዘርላንድን ተመሳሳሊ ርክባት አካይዶም ምንባሮም ይፍለጥ ግጭት ሊብያ ብሰንኪ ምትእትታው ግዳማውያን ሓይልታት ናብ ጂኦፖለቲካዊ ረብሓታት ዝጠንቁ ግጭት ሓያላት ሃገራት ከይቅየር ስጋት ከም ዘሎ ይግለጽ تمالي كل تحدار اب كتما فيينا اوستريا بشدش بوتاتات بستخايده تخطاتال شبراو متقعتات بوحدو 4 سلمان سبات كقتلون كلو 15 كم زغسلون سمز تصطان تكالاتعنا بمتقاس معكنا زينا قالحين لتمتقعتي شبراوي كبر زغلصو منغسي اوستريا فوكس برت بزعطو بوحدو كل تسبات اب شدش باراتن مزاناقع ماكلاتن كم تفصمه حبيروم حدا كابتوم عطوقات بابلات بوليس بستوكوس ايتي كم تقتله زحبرو سمز اوستريا نسترفو أمهدان كم زركبو قليسهم منقسي أوستريا توساخي متقعتي نمكتات ستان مسفانن عبالات فولي حيلي زركبوهم أشحات وتادرات توافيرو كم زلو أفليتهم بيسان شعاتن تكمتي عب فرنساويت كتما نيس عب زركب بيت مغرس بستخايدة متقعتي سحلت بوحدو 3 سوات كم تقتلو عيرسان زي متقعتات زي معكنا زينا فرنسا زرقحون هايمانوت مسلمنا زوقونات مسلتاتن تنتاناتاتن عب سفيح كفال عالمنا كبير قطعه على عيلو ابزلو الاوان يفتصم بمهلاو مسو زتاساسر كخون كم زخليو زحبر زلام أما لستوافر سراوت فرنسا بزكارو سرحيد بوحدو 5 عبالات مثال قاعدة متصار كم زلو سجل سشبرا وججل كم تقتلو منيستر مكلغ الفرنسا لومي سلست حدار حبيرا منيستر فولرنس بارلي نزم مجلس الزهابت اب كتما باماكو مسمزي مسغاغري منغستي مالي دحر زكار توركب اب سغبر حبراوي غازيطاوي مجلس
እቲ ብደብዳብ ነፈርቲ ዝተሰነየ ስርሒት ዝሓለፈ 30 ጥቅምቲ ከም ተፈጸመ ዝጠቐሰት ሚኒስተር ምክልኻል ፈረንሳ ሓያሎ ሽበራውያን ከም ተማርኹ ልዕሊ 30 ሞተር ብሽክለታ ከም ተቓጸላ ከምኡውን ብርክት ዝበለ ዕጥቅን ስንቅን ከም ተረኽባ ኣፍሊጣ እታ ሚኒስተር ወሲኻ ኣንጻር ጨንፈር ሽበራዊ ጉጅለ ዳዕሽ ኣብ ምዕራብ ኣፍሪቃ ልዕሊ 3,000 ኣባላት ሰራዊት ፈረንሳ ዝሳተፎ ወተሃደራዊ ወፍሪ ተበጊሱ ከም ዘሎ ኣነጺራ ሚኒስተር ምክልኻል ፈረንሳ ኣብ ኒጀር ድሕሪ ዘካየደቶ ተመሳሳሊ ናይ ሓደ መዓልቲ ናይ ስራሕ ምብጻሕያ ናብ ማለም ሪሓ ኣብ ኒጀር ኣብ ዝገበረቶ ዑደት ምስ ፕረዚደንት ሙሃማዱ ኤሲፎውን ሚኒስተር ምክልኻል ኤሲፎ ካታምበን ኣብ ጸጥታ ዞባ ምዕራብ ኣፍሪቃ ዘተኮረ ዝርርብ ከም ዘካየደ ተቓሊዑ ፈረንሳ ኣብ ማሊ ልዕሊ 5,000 ኣባላት ሰራዊት ኣዋፊራ እኳ እንተላ ዛጊድ ዝተጻወተቶ ተራ ከምዘየለዮም ምስቲ ከባቢ ቅርበት ዘለዎም ተንተንቲ ዝወቕሱ መሰጋገሪ መንግስቲ ማሊ ምስ ዕጡቓት ተቃዋምቲ ዘተ ሰላም ከካይድ ንዘቕረቦ እማመ መንግስቲ ፈረንሳ ኣትሪሩ ከም ተቃወሞ ኣይርስዕን መንግስቲ ኢጣልያ በሰካፊ ደረጃ ዓሪጉን ዘሎ ካልኣይ ማዕበል ለብዒ ኮሮና ቫይረስ ንምቁጻር ተወሳኺ ተረርቲ እገዳታት ከጽንዕ ወሲኖም ቀዳማይ ሚኒስተር ኢጣልያ ጁሴፔ ኮንተ ብሶኒ 2 ሕዳር ንባይቶ ሃገሩ ኣብ ዝሃቦ መግለጺ ኣብተን ብኸቢድ ባሉታት ተጸልየን ዝርከባ ዞባታት ተወሳኺ ናይ ምንቅስቓስ ሰዓታትን እቶእቶ ስጉምታት ከም ዝእወጅ ኣፍሊጡ ቀዳማይ ሚኒስተር ኮንተ ኣብ መግለጺኡ ለብዒ ኮሮና ቫይረስ በዚ ዘለዎ ደረጃ እንተቐጺሉ ትካላት ጥዕና ሃገሩ ብሕሙማት ክዕለቕልቓ ከም ዝኽእላ ብምእማት ነዚ ኣብ ትሕቲ ቁፅፅር ንምውዓል እቲ ስጉምቲ ወሳንን ግደነታውን ምዃኑ ኣገንዚቡ ብመሰረት መንግስቲ ኢጣልያ ኣውፂዎ ዘሎ ውጥን ኣብታ ኣብ 3 ናይ ደረጃ ለብዒ ዞናት ዝተኸፋፈለት ሃገር በብደረጁ እናተረረ ዝኸይድ እገዳታት ምንቅስቓስን ቅጥዕታት ማሕበራዊ ምርሓቕን ክውሰን እዩ ኣብ ኢጣልያ ጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁፅሪ ናብ ልዕሊ 731,500 ናይ ዝሞቱ ድማ ልዕሊ 39,000 መብፅሑ ጸብጻባት ጥዕና ይሕብሩ ብተመሳሳሊ መንግስቲ ፈረንሳ ብከተማ ፓሪስን ከባቢያን ተፋኺሱ ዝጸንሐ ሰዓታት እቶእቶ ዳግማይ ናይ ምጽናዕ ስጉምቲ ምውሳዱ ሎሚ 3 ሕዳር ኣፍሊጡ ብመሰረት ኣፈኛ መንግስቲ ፈረንሳ እቲ ካብ ሎሚ ሰዓት 9 ምሽት ተግባራዊ ዝኸውን ኣዋጅ ሰዓታት እቶእቶ ማዕረ ፕሬዚደንት ማክሮን ኣብ ዝሓለፈ ሳልስቲ ዘውፅኦ ትእዛዝ ክትግበር እዩ ኣብ ፈረንሳ ብዝሓለፈ 24 ሰዓታት ምስ ተመዝገበ ልዕሊ 52,000 ሓድሽ መልከፍቲ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ናብ 1.5 ሚልዮን ክገማገም እንከሎ ናይ ዝሞቱ ድማ ልዕሊ 37,400 በፂሑሎም ብደረጃ ዓለም ጠቕላላ ቁፅሪ ብኮሮና ቫይረስ ዝተለኽፉ ልዕሊ 47.3 ሚልዮን ናይ ዝሞቱ ድማ ልዕሊ 1.2 ሚልዮን ከም ዝበፅሕ እዩ ዝግለጽ ዘሎ ب30 ጥቅምቲ ንቱርክን ግሪክን ኣብ ዘዳው ባሕሪ ኤጂያን ብዝተኸስተ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁፅሪ ናብ 100 ክብ ከም ዝበለ 98 ካብኦም ድማ ኣብ ቱርኪ ብምፍራስ ህንፃታት ተደብዮም ዝጸንሑ ምዃኖም ጸብጻባት ሓቢሮም ቁፅሮም ዘይተነጸረ ግዳያት ገና ብፍርስራስ ህንፃታት ተደብዮም ከም ዘለዉ ዝጠቐሱቶም ጸብጻባት ቁፅሪ ግዳያት ክዛይድ ከም ዝኽላሚቶም ኣለዉ ብሰንኪቲ ኣብ 16 ኪሎ ሜትር መዓሙቕ ማያት ዝተኸስተ ተፈጥራዊ ሓደጋ ኣብ ቱርክ ጥራይ 994 ከም ዝቆሰሉ ዝጠቐሱ ሰመዝ ጥዕና ኣስታት 150 ካብኦም ሁስያት ምዃኖም የረዱ እዚ ከምዚ ኢሉ እንከሎ ጓል 4 ዓመት ህፃን ድሕሪ 91 ሰዓታት ሎሚ 3 ሕዳር ብህይወት ክድሕን ከም ዝኻለት ተገሊጹ እታ ብፍርስራስ ተደብያ ዝጸንሐት ህፃን ብዝተገብረ ጽዑቕን ከቢድ ጥንቃቐ ዝሓተተን ስርሒት ብህይወት ክድሕን ምኻላ መስተንክራዊ ክብሉ ዝገለጾ ሰመዚ ሲቪላዊ ድሕነት ቱርኪ ነቲ ስራሕ ክቕጽሎ ልዑል ፍናን ዘስንቕ ምዃኑ ሓቢሮም ነቲ 6.6 ሬክተር ምንቅጥቃጥ ምድሪ ስዒቡ ልዕሊ 800 ድሕረ ምንቅጥቃጣት ከም ዘጋጠመ ኣብ ህንፃታትን ትሕተ ቅርጽን ዝወረደ ዕንወት ድማ ብኡ መንፅር ከም ዝወስኸ ሰመዚ ቱርክን ግሪክን ሓቢሮም እቲ ምንቅጥቃጥ ኣብ ምብራቓዊ ሸነኽ ባሕሪ ኤጂያን ንኡስ ሓደጋ ሱናማ ስዒቡ ምንባር እውን ይፍለጥ ሓደጋታት ምንቅጥቃጥ ምድሪ ብተኸታታሊ ኣብ ዝኽሰተላ ቱርኪ ኣብ 1999 ከምኡውን ኣብ 2011 ብጠቕላላ ልዕሊ 23,000 ሰባት ከም ዝሞቱ ጸብጻባት ይጠቕሱ
كورونا فيروس اب مچو متن موت ود سب اب ززوترو ناوتي كساب 28 معتات بهيوت كصنحن كلابعن كم زغل حدش مصنعتا نصيروم اتي باسترالياوያን ተመራመርቲ ዝተኻይደ መጽናዕቲ ኣብ 20 ዲግሪ ሴንቲግሬድ መጠን ሙቐት ኮሮና ቫይረስ ኣብ ስራሓት ቬትሮን ጥርሙዝን ናይ ወረቐት ባጤራ ከምኡውን ስራሓት ሓጺን ወርሒ ከም ዝጸንሕን ብልዑል መጠን ከም ዝላባዕና ኣረጋጊጹ ነቲ መጽናዕቲ ዘካይዱ ተመራመርቲ ዝተረኽበ ሓቅታት ብዛዕባ ባህርያት ቫይረስ ጽሬት ነፍስኻን ኣከባቢኻን ምሕላው ምሸፈን ኣፍንጫን ኣፍን ምውዳይ ወትሩ ብጥንቃቕን ንቕሓትን ምጉዓዝ ቀንድን ወሳንን ኣማራጽታት ንምክልኻል ለብዒ ኮሮና ቫይረስ ምዃኑ ከም ዘነጸራረድዮም እንተኾነ ግን እቶም ተመራመርቲ እቲ ቫይረስ ኣብ ቀጥታዊ ብርሃን ፀሓይ ዝርከብ ፀፍሒ ናውቲ ዕምሩ ነዊሕ ከም ዘይኮነ እዮም ገሊፆም ናይ መወዳእታ ዜና ትማሊ ክልተ ሕዳር ኣብ ስሪላንካ ብማዕበል ተገፊዖም ናብ ገማግም ባሕሪ ንዝወፁ ዓሳታት ነባሪ ብሂወት ንምድሓን ሓይሊ ባሕሪ ሃገር ምስ ነበርቲ ናይቲ ከባቢ ብዘካይዱ ሓያል ፃዕሪ 120 ዓሳታት ነባሪ ከም ዘድሓኑ ተቃሊሑ እቲ ክስተት ኣብ ስሪላንካ ኣቐዲሙ ካብ ዘጋጠመ ተመሳሳሊ ተሪዮ እቲ ዝኸፈ ምዃኑ ዝጠቐሱ ጸብጻባት ኣከባቢ ብውሕዱ ክልተ ካብቶም ዓሳታት ከም ዝሞቱ ገሊፆም ዛጊድ ጠንቅቲ ክስተት ከም ዘይተነፀረ ሰመዚ ስሪላንካ ሓቢሮም ኣብ ዝሓለፈ ወርሒ መስከረም ኣብ ደሴት ታዝሜንያ ናይ ኣውስትራልያ ልዕሊ 500 ዓሳታት ነባሪ ብተመሳሳሊ ተገፊዖም ናብ ምድሪ ድሕሪ ምውፅኦም ብውሕዱቶም 380 ከም ዝሞቱ ይዝከር ነቶም ዓሳታት ብሂወት ንምድሓን ብዝተኻይደ ፃዕሪ ኣስታት 50 ጥራይ ክሰሩ ከም ዝኻሉ እውን ኣይርሳዕን ብገለ ኣከባቢ ብሓፈሻ ማያዊ ኣካላት ድማ ብፍላይ ጠንቂ ሞት ብዙሓት ሂወታውያን ይኸውን ከም ዘሎ እዩ ዝግለጽ كبرات عزف نسعى استدالو زينا ومسنادو عبزي فتسم سلمك تالكم عزيز مسكن مستورفو مربات ايري تي في حرقوكم بوغني سلام